ገዛ ንዓና እዩ ዝብጽሓና ክብል እንዲ መጺኡ ነይሩ። እንታይ ክትብል ዘለኻ? ኣታ ክንደይ ክትዛረብ ኢኻ? ከምዚ እንዳገበርካ እሞ እዚ ዕዳጋ ጽቡቕ ከደልካ ኸውን። ብሓቂ? ብእውነት። ዋ። እወ፣ ዘምጻካ ጌርካ ትኸይድ። ኣብርሃም መምጽኢ እኮ እዚ ሕጂ ዝዛረበሉ እዩ። ደሓን ኩኑ ክትብለና ከም ዘይመጻኻ እኮ ተረዲኡኒ ኣሎ። ትትረፈኒ በጃ፣ እዛ ቡን ክትሓልፍ እያ። ንስኻ ቆልዓ ዶ ክትገብር? ፌሩዝ ንዕንደ ስምዐኒ። እንታይ እዚ መንጎ ምእታው ኢልካ ዘረባ? ከመይ ዘይንኣቱ ሓፍትና ዘይኮነት? ሓፍትና ወይ። ስምዒ፣ ምስቶም ሰበይኖ መቃርተይኖ ትብዮም ዘለኺ ጉዳይ እንተልዩኪ ብዛዕባ ጉዳይኪ ግበሪ። ዳንኤል ማዕረ ክንደይ ትኣምኒ? ንዳኒ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብ ልበይ ዘይጸንሕ ሓሲበዮ ዘይፈልጥ ነገር እኮ ኢኻ ትሓተኒ ዘለኻ። ንጉሰ፣ ከመይ ውዒልካ? ደሓን ኢና። ንሰን ድሕር ደኣ ዝገብራ ኮይነንሲ ንሕና ከይንኽሰስ። ዋላ እቲ መውቃዕቲ ዝበሃል ዝብሉኻ። እወ ክብለካ እየ ብድፍንታ። ምኽንያቱ መጀመርያ ነገር ንገዛእ ርእስኻ ምእማን እዩ እቲ ዝዓበየ። እሞ ነብሰይ ኣይኣምናን እየ ኣነ? ከምኡ ኣይኮንኩን ዝብለካ ዘለኹ። ብዛዕባ እቲ ትወስዶ ውሳነ ግን ንውሽጥኻ ንየእምሮኻ ክተእምኖ ክትክእል ኣለካ። ኣነ እኮ ክገርመኪ ኤልሳ፣ ከምኡ ጥዑይ ሰብ ዘሎ ኮይኑ ይስምዓኒ ኣብ ስራሕና። ቀጻሊ እየ ዝካትዓሉ ነይረ። ይፈለጥኪ። ደሓን። እንቋዕ ጥራሕ ብህዉኽ ስጉምትኻ እዛ ምዉቕቲ ሓዳርኩም ኣይተበተነት እሞ። ካልእ ምስክር እዩ። ዋ፣ እንታይ ጸገም ደለዎ እዩ? እዚ ናትኩም ምስክርነት እኮ ንሽም እዩ እምበር ተወዲኡ እኮ እዩ። ተርፎ ዶ ይብሎ? እንታይ ጸገም ኣለዎስ ኣይትበሊ ደኣ። ጸገም ደኣ መሊኡ እምበሪ። ምስክርነት እኮ ንማዕተብካ እዩ። ኣንታ ይቀጽ። ኣነ መቸም ከም ሓውኻ መጠን ዝመስለኒ ኩሉ ንነግረካ ኣለኹ። ሰብኣይ ኮይኑ ግን ሰብኣይ ክኸውን ኣለዎ እታ። እሞ ዳንኤል ሰብኣይ ኣይኮነን ዝበለካ ሰብ ኣሎ? ከምኡስ ኣይበልኩ። እንታይ ደኣ እሞ ትዛረብ ኣለኻ? እዚ ገዛ እዚ ኣብ መንጎ ኩሎም እቶም ቤተሰብ ሽግር ፈጢሩ ኣሎ። እዋ፣ እዚ ደኣ ንዓይ ዝምልከት ጉዳይ እኮ ኣይኮነን። ንዓ ደኣ ስምዓኒ ዝወደይ፣ ንሕና ክንዓርቆም ኢና ንጽዕር ዘለና። ዕርቅስ ጽቡቕ። ሕጂ ግን ንምቅርራቦም መታን ክጥዕመና፣ እቲ ገዛ ኸራይ ንሓደን ሓደን ከይሃብካ ስቕ ኢልካ ሒዝካ ጽናሕ። ኣይ ገለ ጌራ እንድያ ሸንኪራትሉ ዘላ። ኣይ፣ ተወሳኺታ ንሱስ ባዕሉ እዩ ጎነፍነፍ ዝብል ዘሎ። ወረ እንታይ እዩ ወሪድዎ? ኣደ ወድን ልውስን ጸላእኹ። ስማዕ እባ፣ እቲ ሓደ መዓልቲ ናብዚ ገዛና ሒዝካያ መጺኻ ዝነበርካ ቆልዓስ ናበይ ደኣ ኣቢላ? ዋ፣ ኣታ ምሳኻ እንዴ? እንታይ ደኣ ተጽቅጥ? ኣሕኒኹካ ዶ? የሸና። ቅረብ እሞ ፀሃይ ሓብተይ፣ ቅረብ እሞ። ተኽለ፣ ሰብኣይ ወረስቲ ምዃንኩም ኣብ ጀርናል ኣውፅኡ ብለና ኣሎ። ጽቡቕ። እወ። እዋ። እንታይ ተኣማሚንና ደኣ ኣብ ጋዜጣ ክነውፅእ? ኩሉ ሓሳብካን ኣካይዳኻን ተረዲእኒ ኣሎ። እቲ ገዛ ኣነ እየ ጽዒረሉ፣ ኣነ እየ ደኺመሉ፣ ኣነ ኸኣ ረብሓሉ። ሕራይ? ዶ? እወ። ብላ ትኸውን። በል ስማዕ፣ ኣንታ ኣመ ኣረጋዊ ፀሃይ፣ እዛ ገዛ እዚኣ ናብ ኢድና እንተቢልካያ፣ ሎማዓንቲ ዝረታዕና ንጽብሒታ ስብሕቲ ላም ንዓኻ እብለካ ኣለኹ። መናቐጺ፣ ከምዚ ዓይነት ስራሕ እዚ እኮ ይፍተወኒ። ኣንቲ እዚ ዝንቡ እዚሲ ንባዕሉ ጽላሎት ፌሩዝ ኮይኑ ስርሑ ጠንጢኑ ደሎስ ንዓና ከላግበልና? ባዕሉ ፈልጥ። እንታይ ግበራ እሞ ብለና። ብደጊኡ ዝሓረቆስ ኣብዚ መጺኡ ንዓና ዝሕመቕ ረኺቡ ፈጠጥ ፈጠጥ ኢሉ። ተስምዐዮ ጓል ሓጎስ፣ ኣይግድሰንን እዩ። ይድገም ጥራይ እምበር። እስካዕ ዝመጽእ ፍጹም ደስ ትገደናስ። ኦኬ፣ ጽቡቕ። እንታይ ትወስዲ? ኮካ ኣሎ? ንዓይ ኮካ። ኣንቲ ኸኣ ማይ ጋዝ። ሓንቲ ማይ ጋዝ፣ ሓንቲ ኮካ። ዳኒ። ኢታ፣ ደሓን ዲኻ? እንታይ ደኣ ደንጒኻ? ንዓኻ ክንጽበ ምግቢ ዝበሃል ኣይኣዘዝን። ኣታ ኣብዚ መንገዲ እንደ ጋሻ ረኺበስ። ቁሩብ ኣዳናጒኒ እምበር ኣብ ሰዓተይ ምመጻኹ ነይረ። እሞ ተኾንካስ ደሓን ብዙሕ ኣይደንጓኻን። ንሕና ኸኣ ንዓኻ ክንጽበ። ናትካስ ደሓን ነይሩ፣ ኧረ ናይዛ ጋሻ ደኣ እምበር፣ ሶሪ ፌሩስ። ደሓን። ዳኒ ኸኣ ኣፍካ ስለ ዘየኽድን ንዓይ እኮ ብዙሕ ኣይተረድኣንን። እዚ ዳቦ ዘረባ እንዲ። ድሮ ተላሊኹምስ በል ክትብሉኒ ጀሚርኩም። ፒሳ ደሞ ጽቡቕ። ሓንቲ ኣፍሪቃ። ፌሩዝ። ኣነ ደሓን ምሳኹም ክበልዕ እየ። ዋ፣ ንእሽተይ ውሰድ እሞ። በቃ ደሓን ይኣኽለና እዩ ክልተ። ሓንቲ ኣፍሪካና፣ ሓንቲ ኸኣ ማርገሪታ። ኮካ። በሉ ተጻወቱ። ጀምረልና እምበር። ዋ። ንዓይ ደኣ ኣቦ ዘረባ እንዳበልኩም ዶ ምዝራብ ከሊእኹምኒ ኣለኹም? ሕጂ ግን ኣቦ ዘረባ ጥራይ ዘይኮንካ፣ ኣቦ ናይዚ ሌላ እውን ስለ ዝኾንካ ናባኻ እዩ እቲ መድረኽ። ፌሩዝ። እወ፣ ጽቡቕ ኣሎ። በሉ፣ ኣቦ ናይዚ ሌላ እንተ ደኣ ኮይነ፣ ውላድ ናይዚ ሌላ ከኣ ክርኢ ደሊ። ኣባሓጎ ክትከውን እውን ተሃዊኽካ? ኣይግድን። እዚ ሌላ እዚ ብዕምቆት ኣብቲ ዝለዓለ ደረጃ ክበጽሕ ጥራሕ እየ ዝደሊ። ውዒልና ወልደ ሓወይ። ኣወ። በል ኪድ። እንታይ ሽግር ኣለና ኢልካና ኢኻ ሕጂ? ኪድ እቶ ገዛ። ሽግርና እዛ ገዛ ጥራሕ። ብዛዕባ ገዛሲ ፀሃይ ሓብተይ ኣይትጠራጠሪ። ጭቡጥ ነገር ድየልኩኹም። ሳላኻ፣ ሳላኻ እዩ ወልዲ ሓወይ። መቸም ላዕልን ታሕትን ኢልና፣ ናብትን ናብትን ኢልናሲ ኣብ መፈጸምቱ ብጺሕና ኢና። ደሓር ከኣ ገንዘብ እንተልዩ እንታይ ዘይግበር? ኦይ፣ ገንዘብ ዶ ኮይኑ? ኩሉ ዘይእጉሞ ንፉዕ እባ ኾንካ እንታ ወልዲ ሓወይ። እምበርክ፣ ኩላ ምላስ ሊጡልካ ድዩ ዝወዲ? ወይለዮኸ፣ ፀሃይ ትጠራጠሪ ዲኺ? ኣይፋለይ፣ ግንሲ እንድዕለይ እታ ወረቐት ኣብ ኢድና ስጋዕ ትበጽሕሲ፣ እዛ ርግምቲ ነብሲ ምቕሳን ኣብያ። ኣይትሕሰብ የሱስ። እንታይ ኮይነ ኢኸ? ኣይትጠራጠሪ። በዚ ስስኽፍ ኣይበልኪ። ወይ ደኣ ኣብ ኣካል ዘይረኸበኪ ኮይኑ ሰብኣይ እምበሪ፣ ከመይ ዝመሰለ ርጡብ ሰብኣይ እኮ እዩ ሒዝዎ ዘሎ። ጽቡቕ፣ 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 እወ፣ ጽቡቕ። እወ። ዋይ፣ ደይ ስቕ ኢለ ስኽፍክፍ ኢሉኒ እምበር ንዓኻ ልኢኸኸ እንታይ ጎዲሉኒ ዶ ፈልጥ እዩ? ኪድ ደኣ። ተኣምኖ ልኢኽካ እንታይ ጎዲሉኒ ትበል። በዚ ስኽፍ ኣይበልኪ ፀሃይ ሓብተይ። ኧረ። ስኽፍ ኣይበልኪ እብለኪ ኣለኹ። ደሓን ወዓል። ደሓን ወዓል በል እስከ። ደሓን ወዓል። ኣይ። ፀሃይ። ክዛረበኪ እናልኩ ደኣ እናረሳዕክዎ እየ እምበሪ፣ ብዛዕባ እቲ ተዘራረብናሉሲ ንተኽለ ነጊርክዮ ዶ? ብዛዕባ ምንታይ እንታ? ወይለይ፣ ዋላ ንስኺ ረሲዕክዮ ኢኺ። ኣንታ እንታይ እዩ እንድዕሉ? ብዛዕባ እቲ ሰርቪስ ክቕመጦ ምዃነይ ተዘራሪብና ዘይነበርና? ንስኻ ኸኣ ብዛዕባኡ ደኣ እንታይ ከይብል ኢኻ? ኣይፍለጥን እዩ። ዋይ፣ ንስኻ ኸኣ ስቕ እስኪ በል በጃኻ ኢልናካ። ንስኻ ሓወይ ፍንጫሕ መሰንገለይ ብገዛ እናተሸገርካሲ ትም ኢለ ክርኢ? መቸም። ደሓር ከኣ ኣየኩ ማዕርኡ እንዲኻ። ካባኻ ዝቐርብ ዶ መን ኣለዎ እዩ? ብዘይ ንሱ ኸኣ ንዓና ክትብል ላዕልን ታሕትን ኢልካ ሸገርገር እንዳልካሲ ቅሰን ደኣ ብዛዕባ እዚ ስቕሰን። ገዛ ክራይ ትኸፍል፣ ናይ ልቺ ትኸፍል፣ ናይ ማይ ትኸፍል፣ ገዛ ንዓኻ። ግርም፣ ከምኣ ደኣ በልዮ። ንስኺ ክጻማይ ትፈልጥዮ እምበር እሱሲ እንእስ ኣሎ፣ እንእስ ኣሎ እሱሲ። ይስለጥኪ ጥራይ እንደ ግዳ በለኒ። ግደፍዮ፣ እሱሲ ተጠርሹ እዩ። እሱስ ተጠርሹ እዩ። ግድ ይብልኪ። እንታይ ናይ ኮይኑ? በሉ፣ ኣቦ ናይዚ ሌላ ካብ ኮንኩ፣ ካብ ክባረኽ መጀመርታ ከኾልስ። ና፣ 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 ንዕዳ፣ ከምኡ ዝበሃል ነገር የለን። ኩሉ ግዜ ምርቲ ሚልካ ደሎ ኢለ። ኣነ ኸዓ ከኾልሰኩም። Thank you. ኣብኡ እዩ ዘሎ እቲ ቁም ነገር። ሓዳሰ፣ ደሓን ዶ ቀኒኺ? ከመይ ቀኒኺ? ከመይ ኢልኪ ቀኒኺ? እግዚኣብሔር ይመስገን፣ ደሓን ዶ ቀኒኺ? ደሓን ዶ ቀኒኺ? ተጣፊእና። ደሓን ዶ ቀኒኺ? ደሓን ዶ ቀኒኺ? ከመይ ኢልኪ ቀኒኺ? እግዚኣብሔር ይመስገን፣ ዳዊት ደሓን ከመይ ኣሎ? ደሓን እዩ፣ ቆልዓኺ ደሓን ድያ? ደሓን እዮም፣ ጽቡቕ ኣሎ፣ ደሓን። እግዚኣብሔር ናይ ቤት ፍርዲ ቆጸራኺ ዘኪርክዮ ደለኺ? መዓልቲ ኣትዩ እኮ እዩ። እወ፣ ዘኪረዮ፣ ምእንቱ እንድየ መጺአ። ትዝክርዮ እወ፣ ሓዳስ ጓለይ፣ መኻፍልቲ ሽግረይ እንዲኺ፣ ትዝክርዮ እወ። እወ። እዋይ፣ ንዕናይ በሊ፣ ንዕናይ ንእቶ ገዛ። እወ፣ እሱሲ ግናስ፣ ግናስ ኣቲ ናደይ ፀሃይ። እሂ። ኣይጠዓመንን፣ ጸጊሙኒ ኣደይ ፀሃይ። እዋይ፣ ሓዳስ ጓለይ፣ ይጽግመኪ እወ። ኣይጠሊመክን ድየ ቀንየ፣ ሓቅኺ ጸጊመኪ እወ። እዋይ፣ ሓዳስ ጓለይ። ኣቲ ናደይ ፀሃይ፣ ገንዘብ ኣይኮነን ጸጊሙኒ። ገንዘብ ደኣ ንጎ ንጎ ትህባኒ ዶ የለኽንን? ካልእ ደኣ እንታይ ጸገም ኣሎ እሞ? እንታይ ደኣ ካልእ ደኣ እሞ እንታይ ኮንኪ? እዋእ፣ ኣነሲ። እታ ሓዳስ ጓለይ። ዋእ፣ ኣሻቒልክኒ እምበር ንዓይ ከኣ ንገርኒ እንዶ እንታይ ዲኺ ኮንኪ? እቲ ምምስካር። ይህ እሞ። ከቢዱኒ። ዋይ፣ ነዚ ዲኺ ኸኣ? ኣነስ ከኣ ካልእ መሲሉኒ ጸኒሑ። እዚ ደኣ እንታይ ዝኸብድ ኣለዎ? ካብዚ ዝፈኩስ እኳ ዶ የለ? እንታይ ዶ ኣለዎ? ነታ ጽሕፍቲ ኣንብብ መሰበሉልክስ ሕንጥጥ ፍርም ኣብልኪ ኺድ ምባል እንዳኣሉ። ካልእ ደኣ እንታይ ጸገም ኣለዎ? እሞ እቲ ምፍራም እንዲ ከቢዱኒ እቲ ናደይ ፀሃይ። ዋእ፣ እንታይ ኢኺ ትብሊ ዘለኺ? እንታይ እዩ ደስምዓኒ ዘሎ እዚ እዝነይ? እሞ ሕጂ ኣይምስክርን እየ ዲኺ ትብልኒ ዘለኺ? እወ። ዋይ፣ ዘይሓሰብካዮ ርኽብ ኣይመርገም ኣይምርቓ። ኣቲ፣ እቲ ገንዘበይ ክትምኽምኽዮ ከለኺ ደኣ፣ ከቢዱኒ ዶ ፈኺሱኒ ዶ ደይ ትብሊ? ክሳብ እዛ ሎማዓንቲ ክምስክረልክን ኢልኪ ኣቕሲንክኒ ጸኒሕክስ፣ ሕጂ ብኣፎን ዕርበቱን መዓልቲ ምስ ተወደአ ኣይምስክርን እየ ክትብልኒ? ግደፊ፣ ግደፊ ሓዳስ፣ ግደፊ። ኣቲ ናደይ ፀሃይ፣ ዘይረኣኽዎን ዘይሰማዕክዎን ክምስክር ሕልናይ ኣይተቐበሎን። ንመዋእል ሕርኽርኽ ዝብለኒ ነገር ክፍጽም ኣይደልን እየ። ኣይ፣ ኣንጭዋ ክልተ ዓንዲ። እንታይ ሕርኽርኽ ዘብል ኣለዎ እዚ? እሞ ምእንታኽን ክብል ዶ ደኣ ማዕተበይ ክበትኽ ኮይነ? እንታይ ማዕተብ ኣለክንቲ? ድህልቲ፣ ማዕተብ ክትበተኽ፣ ማዕተብ ተዝህልወኪ ደኣ ኣብ ቃልኪ ዘይትጸንዒ። እ? ኣብ ቃልኪ ደኣ ዘይትጸንዒ። እሞ ኣነስ ኣይሕሱን እየ። ብቐደምኪ ሓሳዊት፣ ሓሳዊት፣ እንታይ ክሓቂ ኣለኪ? ሄይ! በዓልቲ ሓቂ ከኣ ከተምስሊ ሕጂ። ኪዲ ሕጂ፣ ኪዲ ትረኣየኒ። ኪዲ ውጽእ ካብዚ ገዛይ። ኪዲ ትረኣየኒ። ጓሕናቕ። ብገንዘበይ ነብስኽን ሓዳርክን ምስ ተመሓየሽኪ እምበኣረይ ሕጂ ጠሊምክኒ። ኣንቲ ካሕዳይ ጽንሒ ደሓን። እውይ! እወ ኣነ ፀሃይ ኣነ። እዋይ ተፃዊታትለይ እባ፣ እዛ ዘይትረብሕ ፍጥረት ተፃዊታትለይ እባ። እዋይ፣ ሕጂ ደኣ እንታይ ክገብሮ? እዋይ፣ ሃሎ፣ እንዳ ቀሺ ሃብቶም ድዩ? ኣነ ፀሃይ እየ። ፀሃይ ሓብቲ ወልዳይ፣ ወልዳይ ጎረቤትኩም? እወ። ደሓን፣ ደሓን፣ ደሓን ኣይትጸውዕዮ። ደሓን ኣብኡ ከለኺ ጥራይ ልኡኽ ክነግረኪ፣ እዛ ጓለይ። ፀሃይ ሓብትኻ ደዊላ ነይራ፣ ቀልጢፍካ ኣምጸኒ፣ ቀልጢፍካ ኣምጸኒ ኢላትካ በልዮ። እወ። ከምኡ በልለይ እዛ ጓለይ። ከይትርስዒ ሕድርኺ። ቀልጥፍ ኢላትካ እያ በልለይ እዛ ጓለይ። ሕራይ እዛ ጓለይ የቐንየለይ። ስምዑ፣ ማዕረ ዘይብሉ እኽሊ የለን። እዚኣ ኸኣ ማዕረ ማይ ቤትና ኮይና፣ ነቲ ቆልዓ ደኣ ዝደከመህልና ገደደ። ደሓን ንሱ እሞ ይጽናሓልና። ኣንቲ ትም እንደ በሊ። ኣይብልን እየ። ናይ ምንትኒ እየ ትም ዝብል? ወረ ምንቲ ምንታይ ሸሓት ንበይኑ ዝጉሕጦ ዘሎ? ናይ ምንታይ ሸሓት እዩ እዚ? ናይቲ ክራይ ገዛኸ? ደሓን ክብራ። ደሓን ኣይኮነን ኣያ። ንስኹም እንዲኹም ዓቢ። ንስኹም እንዲኹም ከርተት ትብሉ ዘለኹም ስኡን። ልዕሌኹም ዶ መን ኣለወኒ ዝቐርብ? ኣብ ሻይ ምልእቲ ኸኣ ኣያይ ክብላ እየን እምበር ልበን ምሉቕ ዝብላልኩም ዝነበራ። ክብራ፣ እዚ ትብልዮ ዘለኺ ኣይጠፍኣናን። እንተኾነ ግን ሓዊ ከየጥፋእካ ንብረት ኣይተድሕን ኢኻ። ንሕና ኸኣ ቅድሚ ኩሉ ቅድሚ ኩሉ ክንገብሮ ዘለና ኣብዛ ገዛና ኣብዛ ማይ ቤትና ሰላም ክነውርድ፣ ዕርቂ ክንፈጥር፣ ስኒት ክነምጽእ እዩ ዘለና። እወ፣ ካብ ሰላምን ዕርቅን ዝዓቢ እሞ እንታይ ኣሎ እዩ? ጭራሽ ካብኡ ዝዓቢ የለን። ሕጂ ግን ብዛዕባ ገንዘብ ምዝራብ ማለት ባርዕ ምፍጣር ማለት እዩ። እንተ እቲ ክራይ ዶ ሓደ ዶ ዝበሃል ዘሎ ኸኣ ውዒሉ ሓዲሩ ኣበይ ከይከደና? ወይለካ ኣነ ኩሉ ዶ ካብ ልክዑ ክሓልፍ እዩ? ኣንቲ እንታይ ዘረብኡ እዩ እዚ? ስምዕዮ እንዶ። እንታይ እዩ እዚ? ወይለ። ከመይ ከ? ጽቡቕ ኣለና። ሓውና ከመይ ኣሎ? እታ እንግዳ ትስሕቕ። እዋ፣ ክስሕቕ ኣይክእልን እንዴ? ኣስሒቅካኒ። እንታይ ክስሕቕ ተዛሪቡ? እንታይ ደኣ ኣይትራኸቡን ዲኹም ዘለኹም? ከመይ ኣሎ ኢልካ ንዓይ ትሓተኒ? ብድሕሪኡ ደይተራኸብና? ሮማይ ወሲድክልና እኮ ኢኺ። እታ ደዊሉ ዝረኽበና ዝነበረ ከማን ሮማይ ስኢንና እያ ሕጂ። ኣታ ንስኻስ መቸም ተስሕቕ ዘረባ ኣይትስእን ኢኻ። ብእውነት ሓቂ እየ። ንዓይ ጠፊእኒ እዩ ዘሎ። ንዓኺ ግን ከይረኸበኪ ይሓድርን ይኸውን። ዓለም ከምኣ እንድያ። ኣታ ሌባ፣ ማዕረ ክንዶ እባ ኣይትሕረቕ። ምዃን ሓቂ ንዓኺ ትመስል ረኺቡ ደኣ እሞ። በጃኻ ኢለካ ኣይተሕፍረኒ ሕጂ። ኣኸይኒ ኢልኪ ትሓፍሪ? ሓቀይ እንድዩ። ሕራይ በል የቐንየለይ። ከምኡ ገይረ ሱቕ ከብለካ እምበር መልሓስካ እኮ ኣይትዕርፍን እያ ዳኒ። ኣያ፣ ኣነ እኮ ዕርቂ ጸሊኤ ኣለኹ። እሞ እንታይ ደኣ? ዕርቂ እንተኾይኑ ነጺህካ እዩ። ንሕና በዘን ሰበይቲ እዚኤን ዘይበላዕናዮ በሊዕና፣ ዘይሰተናዮ ስቴናና እየን እዘን ሰበይቲ እዚኤን። ኣንቲ እንታይ ኢና እሞ ክንብላ? እንታይ ኢና እሞ ክንብላ? ንሰን እኳ ዘረባ ምሂዘን ዝበሃል ዘይሰኣናስ ንሕና እንታይ ኢና ክንብላ ክንብል? ክሓትር ዶ ኣይተቖጸርናን ኢና? ጠላሚ ሓዎም ዶ ኣይተባሃልካን ኢኻ? ብመልሓስ ጸሃይ ደኣ እሞ ነዚ ዘይተዘለፈ ክብራ። እንታይ ደኣ እሞ ትብሉ ኣለኹም? ዝፈልጥኦ ንሕና ዝበላዕናዮ ገንዘብ እንድሕር ኣሎ ኮይኑ እቲ ሓቂ የምጽኣኦ። ብዝተረፈ ሰብ በብዝኸፍኦ ኣይከይድን እዩ። ኣንቲ እንታይ ኢና ክንብለኪ? ኧረ ብምንታይ ኢና ከነረድኣኪ? ንሳ እንተዓሸወትስ ንሕና ኸኣ ክንዕሹ? በዛ ጉዳይ እዚኣ ክንደይ ግዜ ክንዛረብ? ክብራ፣ ንኽቡር ሰብ ውርደት ኣይቀርቦን እዩ። ውርደት ንውርደተኛ እዩ። ንሕና ኸኣ ልቢ ነዕቢ ኢና ንብል ዘለና። ልቢ ዘዕበየ ሰብ ልቢ የብሉን ማለት ኣይኮነን። ልቢ ምዕባይ ናይ ወራዙት እዩ። ሕጂ ግን ኣብ መንጎና ንፋስ ከይኣቱ ክንለኮርኣሉ ዘለና እምበር መሊስና ደጊምና ህልኪ ክነጋፍሖ ይብልናን። ተኽለ ሓደ ወዲ ሙት ሓውና እዩ። ወድና ማለት እዩ። ንኹሉ ነገር ንሕና ወለዲና ሸለል ክንብሎ እዩ ዝግብኣና። ኩሉ በብመዓልቱ እቲ ሓቂ ክበርህ እዩ። ሕጂ ግን ንሰላም ጥራሕ ንንቀል። ስምዕኒ እባ፣ ድሕሪኡ ተራኺብኩም ዶ ነይርኩም? ኣይተራኸብናን። ሓሳዊት። ብእውነት ሓቂ ኣይተራኸብናን። ኖ፣ ኖ፣ ቁም ነገር እየ ዝሓተኪ ዘለኹ፣ መልስለይ። መዓስ መስለካ? ብቕድሚ ትማል ተራኺብና ነይርና። እሞኸ? እንታይ? እዋ፣ ከመይ ነይሩ እቲ ርክብ? እውይ፣ ጽቡቕ። ፈቲኽዮ ዝዓርከይ ማዕረ? እንታይ ደኣ ርእሲ መናቕናቕ? ካብ ደኣ እሞ እንታይ ክብለካ? ትነግርኒ፣ ሓተኪ እንድየ ዘለኹ። ወይ ዳኒ። ሓቂ ዘረባ ፈትየ እየ። ንሰብ ክትፈልጦን ክትፈትዎን ግዜ የድልየካ እዩ። ማለት ሰብ ቀልጢፍካ ኣይምዘንን ኢኻ። ዓሽ፣ ሜሪ ሽኮር፣ ኣሐጒስክኒ። ብዛዕባ ሚዛን ገለ ኸኣ ኣይትጠራጠሪ። ብናተይ መለክዒ ኣዝዩ ምዙን ሰብ እዩ። ምሽ ነጊረኪ ነይረ ሓደ ግዜ፣ ጽቡቕ ጌርኪ ክትፈትውዮ ኢኺ ኢለኪ። ኤ፣ ዓርኪ ዳኒ እንዲ ኸኣ? እወይ፣ እወ፣ ሕጂ ጌርክለይ። ዋና ሓቅኺ ኢኺ፣ ንዓይ እንታይ ወጸኒ ድዩ? ሽኮር እንዲ። ኤ፣ መስሓቕ ረኺብኪ ምሽ? ኤ። ብዘይ ብኡ ኸኣ እምበር ሽኮር ኢኻ። ኣቦይ ፈቓዱ ዶ ኮይነልኪ? ኣላ ፌሪ። ዳኒ ሽኮር። እዛ ቆልዓ ኣብዚ ሰይጣን ክስእተላ። ኢሂ፣ በቃ ሎሚ እሞ ኣዘራርባ እግሪ ኩሉ ተለዊጡ። ተኽለ። ፈጺመ እኮ እየ ምልጋብ ኣብያትኒ። ንስኻ ኸኣ ፈጺምካ ክትለግባ ኣይትድለ። ብርሃነ፣ ከምኡ ክትብለኒ ኢለ ኣይኮንኩን እኮ ዝዛረበካ ዘለኹ። ሕራይ እሞ እንታይ ደኣ ክብለካ ደሊኻ? ጸገመይ ፈሊጥካ ገለ ፍታሕ ተናድየለይ። ጸገምካ እትፈትሓሉ መፍትሒ እሞ ኣብ ኢድካ እዩ ዘሎ። ኣብ ኢደይ ተዝህሉ እሞ ናባኻ ኣይምተናጠርኩን። ሕጂ ግን ውዳእኒ ስለ ዘሎ ገለ ነገር ግበር። ስምዓኒ እንዶ፣ ንስኻ ሰብኣይ ኢኻ። ሰብኣይ ብሰብኣዩ ኸኣ ኣብ ብርኩ ዘስተንፍስ ጎበዝ፣ ጅቡኡ ዝመልኣሉ ርኹብ። ፍቕርን ርኽበትን እኮ እሞ ይተኣሳሰሩን እዮም። ሃብቲ ዝጠቅም ነይሩ ተዝኸውን፣ ኩሉ ካፒታለይ ዋኒነይን ንፌሩዝ ምፈረምኩላ ነይረ። በቃ። እወ። ንዓባ ግደፍ። በጃኻ እባ ካብቲ ንጽበየካ ንታሕቲ ይትኹን። ንፌሩዝ ዋላ ንቑልቁል ዘይከውን። ሕጂ ግን ሕርቃነይ ክቆጻጸረሉ ብዘይክእል ደረጃ በጺሐ ስለ ዘለኹ፣ ኣብ ዘይሰይጣነይ ከይኣተኹ ከለኹ፣ ትኽእሎ ዘበለ ኩሉ ግበር። ሕራይ ኢላትኒ ዶ ኢልክን ብኣምሆ ጓለይ? ኣንታ ሕራይ ኢላትኒ ጥራይ ዲኺ? እሞ እንታይ ደኣ ወረዳ ደሓር? እንታይ እሞ ፈሊጠ ኢልካኒ? ከምዛ ሰፍኢ እባ ግልብጥ በለትኒ። መሬት ግልብጥ ትበላ። እንታይ ደኣ እሞ? እዋይ። ከምዚ ኢሉ ዶ ነገር ይበላሸወካ ይደገ? እሞ ሕጂ ደኣ እንታይ ኢና ንገብሮ? ቀልጡፉ ምጽእዎ ንመዘን መሰኻኽር ሎሚ ጽባሕ እናተባህለ ኣብ ኣንፍን ዕርበቱን። እንድዒ ኣዋሪዳትኒ እባ እዛ ዘይትረብሕ ፍጥረት። ወይ ኣነ ጸሓይ የዋርዳ እባ። ወይ ኣነሽ። ጸሓይ ሓብተይ እውን ጌጋ ኣለኪ ዋ። ኣንታ እንታይ ዘይገበርኩ ኢኻ? ዋ። ኣውሒድክላ ትኾኒ፣ ኣርባሕ ኣቢልኪ ዘይትብያ። ካብኡ ንላዕሊ፣ ካብኡ ንላዕሊ ደኣ እንታይ ክባ ደሊኻኒ? ኣንታ ብነብሳ ገለ ሰይጣን እዩ ሰሪርዋ። ኣንታ ብነብሳ እያ፣ ብነብሳ፣ ብነብሳ። እሞ ብዓንተብኡ ዘይእሙናት ሰባት እንተኾይነን እንታይ ኣምሲልኪ ምስጢርኪ ተካፍልየን? ዋይ፣ ካብኣ ንላዕሊ ዝኣምኖ ሰብ እኳ ዘይነበረኒ። ኣይ ከምዛ ውላደይ እንድየ ዝሪኣ። ክልት እምበሊ። ወረ ምስጢርና ንንፋስ ሂባ ፋሕ ብትን ከይተብለና። ኤ፣ ክደነና ኣይትውዕለን ግዲ። እንታይ ይፍለጥ? ጉድ ከይትገብረና እብለኪ ኣለኹ። እዋ። ቁሩብ ደሓን ዲኽን? ከተነሃሂርክን ኢኽን። ኣብኡ በጺሕካ ደኣ ክንወዳደስ ዶ ደሊኻና? ኪዲ በሊ። ወረ ዝገደፍኩላ እኳ ነይብለይ። መቸም ጸሃይ ሓብተይ ሓይልኺ ይውዳእኒ። ጉዳይክስ ከዓ ሰልጠክስ በሊ። ዘይትመሳሰል እያ። ኣንታ ዘይነበረኒ ባህሪ ዶ እሞ ሕጂ ከምጽእ? እንታይ መሰለ? እዋ። እናመና ኢና ንኣትዎ? ንዕዳ። ሕጂ እውን ጸሓይ ሓብተይ፣ ዝሃብኪ ሂብኪ ድዩ? ኣቃባጢርኪ ድዩ? ዝገበርኪ ጌርኪሲ ሕራይ ከም ትብል ግበርያ እብለኪ ኣለኹ። ኣይ፣ ሕራይ እኳ ትብል ኣይትመስልን እያ። ንፍትን ደኣ እምበር። ምፍታን ጥራይ ኣይኮነን። ግደፊ ጸሃይ፣ ከይንጠዓስ። ሕራይ ኣብልያ እብለኪ ኣለኹ፣ ዝገበርኪ ጌርኪ። ከተዋርድና። እንኳዕ ሓጎሰካ። ሓጎስ ሃብካ እምበር፣ ኣነ እኮ ባጽዕ ፈትዋ ነይረ። እወ፣ ምስ ስድራኻ፣ ምስ ሓድሽ ፍቕርኻ ኣስመራ። መቸም እቲ ናይ ኣሜሪካ ትምህርቲ ጠቒሙ፣ ናብ ኣስመራ ስሒቡና። መቸም ዳኒ ዓርከይ ብልቢ እየ ዘመስግነካ። ናይ ምንታይ? ናይ ብሓቂ መቐረታ እንዳሓደረ ዝውስኽ ኣዝያ ለባምን መስተውዓሊትን ቆልዓ ኢኻ ኣላሊኻኒ። እሞ ነዚኻ ተመስግነኒ ዘለኻ? ዋ፣ ካብ ሰዓብ ብዳ እንታይ ዶ ኣሎ? ስማዕኒ፣ ሰብ ዶ ንነብሱ የመስግነን? ኣይ፣ ከኣባ ከማኻ ረኣየኒ። ያ፣ ያ፣ ጽቡቕ ኣለኻ። ኣዕሩኽ ማለት እኮ ብመንፈስን ብግብርን ዝራኸቡ ሓደ ኣካል እዩ። ኦራይት ዳኒ። ስምና። ኣቲ ገዛ ክጽዋዕ ኣብዚኣ ጽንሓኒ። ኦኬ፣ እዚኣ መጽእ። ገርመካ እዩ፣ ኣዝያ ደስ ተብል ጓል እያ። ብዘይ መጠን። ልዕሊ ኩሉ ኸኣ ኦፐን እያ። እወ። እዚ ሕብእብእ ገለ ዝበሃል ነገር ኣይትፈልጦን እያ። እዚ እንታይ ድዩ መሲልካ ዳኒ ዓርከይ? ርእሰ ተኣማንነት እኮ እዩ። ሓንቲ ጓል ብገዛእ ርእሳ ዘይትተኣማመን እንተኾይና፣ ብዛዕባ ነብሳ ፈጺማ ኣይተዕልለካን እያ። ከም በዓል ፌሩዝ ኣበይ ይርከባ? እንታይ ደኣ ኮይና ከ ዘይደወልና? እንድዒ። ፌሩዘይ ገዲፈ ዝዘናግዓሉ ማለት? እሞ ደውለላ። ፌሩዝ ትህሉ ዶ? ኣነ መሳርሕታ እየ። ናበይ ደኣ ኾን ወፂኣ? ሕራይ ደሓን። ፍጹም ደዊሉ ነይሩ በላለይ። እወ ፍጹም። ሕራይ ሰላም። የላን። እወ ናብዚ ገዛውቲ ውፅእ ኢላ ኣላ ኢለና። ንሳ እኮ ዝኾነ ፕሮግራም ከም ዘይብላ እያ ነጊራትኒ። ደሓን ካልኣ ሽዑ ዘይነገርካያ ወዲ። ኣነስ ናይ በይንና ምናልባት ግዜ የድልየና ይኸውን ገለ ኢለ። ፌሩዝ ሙሉእ እያ ብሓቂ። ተጸጊኻ ተጸጊኻ ረኺብካ። ሰላኻ እዩ ዳኒ ዓርከይ። እምበር ኣንዳበይ ምረኸብኩዋ። ከምቲ ዝበልካዮ ልዕሊ ኩሉ ጠባያ ደስ እዩ ዝብለካ። ግልጽነታ ኸኣ። ያ። ስማዕ እንዶ ግን፣ ብዛዕባ እቲ ንነብሱ የእሚኑ ኣብ ሕልሚ ዝነብር ወዲ ኸ የዕልላትካ ዶ ነይረ? ናይቲ ደይሸግራ ዘሎ ወዲ ዶ? ክላ ስቕ ኢሊ ትርጉም ኣይትሃቦ። ዋ፣ ትፈልጦ ዲኻ ብኣካል? እንታይ ክፈልጠሉ? ዓፊረ ዓፊረ ደይ ዘፍ ክብል። ኣነስ እባ ወደይ ኣራኽብና ኢለያ ነይረ። እሞ ኸ? ንሳ ብዙሕ ግዲ ትግበረሉ። ስቕ ኢሉ እዩ ገለ ኢላትኒ። ሓቃ። ምስ ከምዚኦም ዓይነት ሰባት ምርኻብ እኮ ክብረትካ ኣጉዲልካ ምጭምላቕ። ግን እንድሕር ኣብዚሕዋ ከ ስቕ ኢልካ ዶ ረኣ ኮይኑ ቤተሰብ። ናብዛ ምጽእ ግን ዋላ ሓንቲ ምኽንያት ኣይነበረኩምን። ንግደትኩም ስለ ዝኾነ ክንበጽሓኩም እኮ ኣይኮናን መጺና። ኣነ እውን ስለምንታይ መጺኹም እምበር ክበጽሓኒ መጺኻ ዝበለካ ሰብ የለን። ኣታ ሱቕ እንዶ በል ንስኻ። ፌሩዝ፣ ምሉእ መዓልቲ ኢና ንዓኺ ክንጽበይ ውዒልና። ሽዑ እኮ ከም ደይመጽእ ነጊረካ እየ። ናይ ዘይምምጻእኩም እሞ ጽንሓልና ሕጂ። ሕጂ ግን በጃኺ፣ ፕሊዝ ፌሩዝ። ሕማቕ እዩ ዘሎ እዚ ወዲ፣ ደንግጽሉ። ፍቕሪ እኮ ትካቦ ኣይኮነን። ንዝደንገጽካሉ ሰብ ገንዘብ ጥራሕ ኢኻ ትህቦ። ኣቲ ግደፍዮ እንዶ፣ ገንዘብ ደኣ ክሻ ሙሉ ንሱ ምሃበኪ። ንሕና ፍቕሪ ሃብዮ ንብለኪ ኣለና። እሞ ኣነ ንዓይ ዝኾነኒ ሰብ ሒዘ ኣለኹ። ካልእ እንታይ ክገብር ትደልዩኒ ኣለኹም? ፌሩዝ፣ ኣብ ፍቕሪ እኮ ቀልዓለም ዝበሃል ነገር የለን። ከምኡ ስለ ዝኾነ እዩ ድማ ንሱ ኩሉ ልቡ ጓሕጒሑ ንዓኺ ረኪቡኪ። ጓሕጒሑ ጥራይ፣ ግሒጡ እምበር ሂብዋ። ብዙሕ ዶ ግዜ ቀቲልና? ጠጠው ምባልና ኣይጸገመን። ምእባይኪ ጸጊሙና ዘሎ። ነዚ ወዲ ራህርህሉ ንብለኪ ኣለና። ስማዕ እንዶ፣ ንተኽለ እኮ እስኻ ካባይ ንላዕሊ ኣይትርህርሃሉን ኢኻ። ግደፍዮ እዚ ለመጭ መልሓስ። ተትልውሉ ዶ ከማይ ሰኣን እኽሊ እናሃጎጎ ከሎ ምጨከንኪ? በቃ እሞ ክትርድኡኒ እንተዘይክኢልኩም ቻው። ዋእ። ክንዲ ምንታይ ንዕቀት ድዩ ዘለኪ? ንሕና ብደውናስ ረጊጽክና ክትከዲ? ቻው በቃ። ግደፋ ግደፋ፣ እዚኣ ኣይትሰምዕን እያ። ጽባሕ ንግሆ ግን ንዓኺ ከይትኸፍኣኪ። እዋእ። ከይደ ኣለኹ ጥራሕ ቻው። በቃ ንሳ እያ? ካልእ ደኣ እሞ እንታይ ኣሎ ድዩ? ካልእ ደኣ ዘሕለፍካዮ ምዝካር። ረሳዕክዎ ነገር የለን። ምስ ተኽለ ዘሕለፍክዎ ሕርኽርኽ ዝብለኒ ነገር ከኣ ዋላ ሓንቲ የለን። እዋይ ትኾርምየኒ። ስምዓኒ እስኪ፣ ክንደይ ትህወኽ ኢኻ በጃኻ ንስኻ? ዓይነይ ጽመምኒ በጃኻ ኢለካ። እምባእ። እሞ ክንልምን ኢልና መጺናሲ መሊስካ ዘናቕጽ ዘረባ ትዛረብ? ብነብሳ ነቒጻ ዝነበረ ደኣ እንተኾይና እያ ብኣይ ትነቅጽ። መብራህቱ፣ በጃኻ፣ በጃኻ ነዚ ወዲ ንሕለየሉ። ካብዚ ንላዕሊ እሞ እንታይ ኢና ክንገብር? ስቕ ኢልካ እኮ ኢኻ ኣፍካ ዝሃበካ ክትዛረብ ጸኒሕካ። ይዓጅባ ድዩ ከምኡ ንስኺ? ክንደይ ከ ክዛረብ እያ በጃኻ ኢለካ? ንገብሮ እኮ ጨኒቕና ኣሎ፣ ምስ ንዓና ንሕና። ጆን፣ ሰላም። ከመይ ውዒልካ? ጽቡቕ። ደሓን ዲኻ? ንዓበል እቶ። ኣበይ ኣሎ ዶ ዳንኤል? ዳንኤል ወጺኡ ኣሎ። ናበይ ደኣ ከይዱ? ሹቕ በጺሐ ክመጽእ ኢሉኒ። ሕራይ በል። ናበይ ደኣ ክትከይድ? ብሓንሳብ ዘይንምሳሕ? ደሓን፣ ትመስያ። ኣታ ጆን፣ ኣይክመጽእን ድዩ? ደሓን።